ጆሴፍ ሳሙኤል ኣስታት ብ1800 ዓመተ ምህረት ተወልደ ሰብዩ ብ1795 ብዝፈጸሙ ናይ ስርቂ ገበን ናብ ስደት ክፍረድ እንከሎ ወዲ 14 ዓመት ጥራይ ነይሩ። እዚ ናይ መጀመርያ ገበን ይነበረን። ወዲ 12 ዓመት እንከሎውን ብከቢድ ስርቂ ተኸሲሱ ኣብ ቤት ፍርዲ ኦልድ ቤይሊ ቀሪቡ እዩ። ሽዑ ግና ብንእስነቱ ምክንያት ብመጠንቀቕታ ጥራይ ክስደት ጸኒሑ እዩ። ካልኣይ ግዜ ግና ከምኡ ይቀናዖን እዩ። ቤት ፍርዲ ናይ 7 ዓመት ማእሰርቲ ፈሪዱሉ እዩ። መብዛሕትኡ እዋን ማእሰርቱ ኣብቶም ርስሓትን ጥቕጥቅጥን ዝመልኡ ኣብያተ ማእሰርቲ ዓዲ እንግሊዝ ምስ ኣሕለፈ ብመርከብ ናብ ኒው ሳውዝ ዌልስ ኣውስትራልያ ተላኢኹ እዩ። ይኹን እምበር እቲ ስደት ንሳሙኤል ካብቲ ናይ ስርቂ ወልፉ ኣይሕወዮን እዩ። ኣብታ መግዛእቲ 2 ዓመት ምስ ገበረ ምስ ሓደ ጭፍራ ሰረቕትን ገለ ብልሽዋት ፖላይስን ኮይኑ ተወሳኺ ስርቂ ከለምልም ጀሚሩ እዩ። ኣብ 1803 ድማ ጆሴፍ ኣባል ናይቲ ኣብ ቤት ሜሪ ብሪዝ ዝተባህለ ሃብታም ሰብ ሰረቐ ጉጅለ ምንባሩ ተፈሊጡ እዩ። ሜሪ ነቲ ጭፍራ ኣብ ግብሪ ከለዉ ስለ ዝረኸበቶም ንጆሴፍ ሳሙኤል ክትላለዮ ኪላያ። በዚ ምክንያት ብዝፈጸሙ ስርቂ ንብረት ተኸሲሱ ናብቲ ሽዑ እንግሊዝ ከም መቕጻዕቲ እሱራት ትጥቀመሉ ዝነበረት ርሑቕ ክፋል ዓለም ኣውስትራልያ ተሰዲዱ እዩ። ኣብ 1801 ዓመተ ምህረት ናብ ሲድኒ ድሕሪ ምብጽሑ ምስቶም ኣብኡ ዝነበሩ ጨካናት ገበነኛታት ተጸንቢሩ እዩ። ይኹን እምበር እዚ ንህይወቱ ንሓዋሩ ዝቐየረ ፍጻመ ኣብ 1803 ዓመተ ምህረት እዩ ነይሩ። ሓደ ምሸት ጆሴፍ ምስ ካልኦት ብጾቱ ማለት እውን ምስ ኣይሳቅ ሲመንስን ጆን ጌትስን ተባህሉ መሻርክቲ ኮይኑ ንገዛ ሓደ ሃብታም ሰብ ንምስራቅ ሜላ ኣውፅኦም እዮም። ኣብቲ መስርሕ ስርቂ ግና ሓደ ጆሴፍ ሉካስ ተባህለ ኣባል ፖሊስ ነቲ ስርቂ ንምክልኻል ኣብ ዝገበሮ ፈተነ ተቐቲሉ እዩ። ጆሴፍ ሳሙኤልን ብጾቱን በዚ ምክንያት እዚ ብቁልጡፍ ኣብ ታሕቲ ቀይዲ ኣትዮም እዮም። ጆሴፍ ኣብቲ ቦታ ከም ዝነበረ እኳ እንተኣመነ ነቲ ፖሊስ ዝቆተሎ ግና ንሱ ዘይኮነስ ሓደ ካልእ ዓርኩ ምዃኑ ብጽኑዕ ይማጎት ጸኒሑ እዩ። ይኹን እምበር ኣብቲ ግዜ ዝነበረ ስርዓት ፍርዲ ንጸለምቲ ሰባት ዝድግፍ ኣይነበረን። እቲ ምስኡ ዝነበረ ሰብ ጆሴፍ ይቐቲልዎ ኢሉ ስለ ዝመስከረሉ ጆሴፍ ሳሙኤል ብገበን ቅትለት ተፈሪድዎ እዩ። እቲ መቕጻዕቲ ድማ ብማሕነቕቲ ክኸውን ተወሲኑ እዩ። መስከረም 26 1803 ዓመተ ምህረት እቲ መዓልቲ ፍርዲ እዩ ነይሩ። ጆሴፍን ካልኦት ንሞት ዝተፈርዱ እሱራትን ናብቲ ህዝቢ ተኣከበሉ ቦታ ቀሪቦም እዮም። ጆሴፍ ቅድሚ ምሟቱ ናብቲ ህዝቢ ተመሊሱ ኣነ ንጹህ የነቲ ፖሊስ ኣይቀተልክዎን ኢሉ ብዓውታ ተዛሪቡ እዩ። ኮይኑ ግና ዝሰምዖ ሰብ ክረክብ ኣይከኣለን። ድሕሪኡ እቲ መስርሕ ማሕነቕቲ ተጀሚሩ እዩ። ኣብታ መዓልቲ ማሕነቕቲ እቲ ጆሴፍ ተሰቕለሉ ገመድ ካብ ሄምብ ዝተባህለ ተኽሊ ተሰርሐ ኮይኑ ቅድሚ ሕጂ ተፈቲኑ ዝጸንሐን 5 ሰባት ዝቐተለን እዩ ነይሩ። ጆሴፍ ኣብቲ ጣውላ ደው ኢሉ እቲ ገመድ ኣብ ክሳዱ ተኣሲሩ እቲ ጣውላ ምስ ተላዕለ ኩሉ ሰብ ጆሴፍ ክመውት እናተጸበየ እዩ ነይሩ። ይኹን እምበር እቲ ዘገርም ፍጻመ ሽዑ ጓኒፉ እዩ። እቲ ኣዝዩ ተሪር ዝነበረ ገመድ ተበቲኹ ጆሴፍ ብህይወቱ ናብ መሬት ወዲቑ እዩ። እቶም ሰራሕተኛታት ነቲ ገመድ ዓርዮም ዳግማይ ንጆሴፍ ኣሲሮምዎ እንተብቅዑ ንኻልኣይ ግዜ እቲ ጣውላ ይለዓል እሞ ንኻልኣይ ግዜ ድማ እቲ ገመድ ካብ ክሳዱ ተፈቲሑ ወፂኡ እዩ። ሕጂ እቲ ህዝቢ ክጭድርን እዚ ተኣምሪ ብምባል ናፃ ስደድዎ ክብልን ጀሚሩ እዩ። እቶም ጨካናት ሰራሕተኛታት ግና ኣይተዓገሱን እዮም። ንሳልሳይ ግዜ ሓድሽ ገመድ ኣምፂኦም ብጽኑዕ ኣሲሮም እቲ ገመድ ምስ ፈተኸዎ ጆሴፍ ሕጂ እውን እንከይሞተ ብህይወት ናብ መሬት ወዲቑ እዩ። እዚ ፍጻመ ነቲ ኣብቲ ቦታ ዝነበረ ከንቲባን ሓለፍቲ ሰራዊትን ኣዝዩ ዘገርም ኩነት እዩ ኮይኑ እቲ ናይ ሽዑ መሓዳሪ ፊሊፕ ጊድሊ ኪንግ ነዚ ዜና ምስ ሰምዐ እግዚኣብሔር ነዚ ሰብ እዚ ክምሕሮ ከም ዝደልየ ምልክት እዩ ብምባል ነቲ ፍርዲ ሞት ናብ ናይ ዕድመ ማእሰርቲ ቀይሩሉ እዩ። ጆሴፍ ሳሙኤል ድሕሪ ዝተኣምር እዚ ናብ ኒውካስል ዝተባህለ ማእሰርቲ ቦታ ተላኢኹ እዩ። እቲ መሓዳሪ ሓደ ገመድ 3 ግዜ ብተኸታታሊ ክብተኽ ተፈጥሮኣዊ ኣጋጣሚ ክኸውን ከም ዘይክእል ብምእማን እቲ ፍርዲ ሞት ናብ ናይ ዕድመ ማእሰርቲ ክቕየረሉ ተገዲዱ እዩ። ን3 ዓመታት ድሕሪ ምጽናሕ ኣብ 1806 ዓመተ ምህረት ምስ ካልኦት 8 እሱራት ኮይኑ ብጃልባ ካብ ደሴት ንምህዳም ፈቲኑ እዩ። ይኹን እምበር እታ ጃልባ ኣብ ባሕሪ ብማዕበል ከም እጠፍአት ኣብ ወግዓዊ ሰነዳት ታሪኽ ሰፊሩ እዩ። ኣብቲ እዋን እቲ ርእሱ ስለ ዘይተረኽበ ብዙሓት ሰባት ጆሴፍ ካብቲ ማዕበል እውን ኣምሊጡ ስሙ ቀይሩ ኣብ ካልእ ቦታ ከም ዝነብርን ክሳብ እርጋኑ ከም ዝጸንሕን ኣሚኖም እዮም። እዚ ምስጢር እዚ ክሳብ ሎሚ ኣብ ታሪኽ ኣውስትራልያ ከም ሓደ ካብቶም ዘይተፈትሑ ግድላት ኮይኑ ይጥቀስ እዩ። ጆሴፍ ሳሙኤል ካብቲ ማሕነቕቲ ድሕሪ ምድሓኑ እቲ ስርዓት ነቲ ፍርዲ ንምፍጻም ካልእ መንገዲ ክደሊ እንከሎ ብጥይት ክርሸን ከም ዝወሰነ ይዝረብ እዩ። እቲ ርሕቀት 1 ሜትሮ ጥራይ ክኸውን ተወሰነሉ ምክንያት እቲ ተጓሲ ንጆሴፍ ንኸይስሕቶን ብርግጽ ንኸቐትሎን ተባሂሉ እዩ ነይሩ። ኣብቲ መዓልቲ ጆሴፍ ምስቲ ጉንዲ ተኣሲሩ እቲ ተኳሲ ድማ
እታ ብረት ኣዳልዩ ናብ ልቡ ይነጻጽር እሞ ይኹን እምበር ተተኳሲ ንቃታ ምስ ሰሓቦ እታ ብረት ክትትኩስ ኣብ ክንዲ ዝግባእ ጥራይ ቂቕ ዝብል ናይ ሽጉጥ ምጭባጥ ድምፂ ኣስሚዓያ። እቲ ዝገርም ድማ እቶም ወታደራት እታ ሽጉጥ ተበላሻ ከይትኸውን ብምስጋእ ናብ ሰማይ ገጾም ምስ ፈተንዋ ብዘይ ዝኾነ ጸገም ባሚላ ክትትኩስ ተረኣያያ። እዚ ድራማዊ ፍጻመ እዚ 3 ግዜ ተደጊሙ እዩ። እቲ ተኳሲ ናብ ጆሴፍ ነጻጺሩ ምስ ትትኩስ እታ ጥይት ካብ ዓንቀራ ምውፃእ ክትኣቢ ጸኒሓያ። ናብ ሰማይ ወይ ድማ ናብ ጎኒ ገጹ ምስ ትትኩስ ግና ብጽቡቕ ክትሰርሕ ተረኣያያ። እታ ኣብኡ ዝነበረ ህዝቢ እዚ ኩነታት ካብ ዓቕሚ ወዲ ሰብ ወፃኢ ምዃኑ ስለተረድኡ ኣምላኽ ንጆሴፍ ከድሕኖ ይቃለሰሎ ዝብል እምነት ብዝያዳ ክሰርጽ ጀሚሩ እዩ። እቲ ከንቲባን እቶም ፈረድትን እውን ብወገኖም ሓደ ሰብ ካብ ማሕነቕቲ 3,000 ካብ ጥይት ድማ 3,000 ተኸታታሊ እንተድሒኑ እቲ ሰብ ንጹህ ምዃኑ ወይ ድማ ሓደ ረቂቕ ሓይሊ ይሕልዎ ከም ዘሎ ብምእማን ካብቲ ናይ ሞት ፍርዲ ሙሉእ ንሙሉእ ክመሕርዎ ተገዲዶም እዮም። እዚ ጆሴፍ ዘሕለፎ ተኸታታሊ ናይ ሞትን ትንሳኤን ተመክሮ ኣብ ታሪኽ ዓለም ካብ ሞት ብተኣምር ዝደሓነ ሰብ ተባሂሉ ስሙ ክፀሓፍ ገይርዎ እዩ። ኣብ መጀመርታ መበል 19 ክፍለ ዘመን ኣብ ኣውስትራልያ ዝነበረ ስርዓት ፍርዲ ካብቲ ኣብ ዓዲ እንግሊዝ ዝነበረ ርኡይ ሕጊ ዝተቐድሐ ኮይኑ ንኣዝዮም ንኣሽቱ ገበናት እውን ከይተረፈ ብሞት ዝቐፅዕ ኣዝዩ ጽኑዕ ሕጊ እዩ ነይሩ። እቲ ቤት ፍርዲ ብወታደራዊ መኮንናት ተጣየሸ ኮይኑ እስራት ከም ጆሴፍ ሳሙኤል ዝኣመሰሉ ጠበቓ ናይ ምክልኻል መሰል ኣይነበሮምን እዩ። ምስ ጆሴፍ ሳሙኤል ብገበን ተሓጋጊዞም ተባሂሎም ተታሕዙ እስራት ኣይሳቅ ሲመንስ፣ ጆን ጌትስ ከምኡውን ሪቻርድ ታክዌል ተባሂሎም ነይሮም። እቲ ዝገርም ነገር ጆሴፍ ሳሙኤልን እቶም መሻርክቲ ናብ ቤት ፍርዲ ምስ ቀረቡ እቲ ኣይሳቅ ሲመንስ ተባሃለ እሱር ካብቲ ናይ ሞት ፍርዲ ንምምላጥ ክብል እቲ ፖሊስ ዝቐተሎ ጆሴፍ ሳሙኤል ኢሉ ምስክርነት መሃቡ እዩ ነይሩ። እቲ ቤት ፍርዲ ድማ ብዘይ ዝኾነ ተወሳኺ መረጋገፂ ነቲ ናይ ካልእ እሱር ቃል ጥራይ መሰረት ብምግባር ንጆሴፍ ናብ ሞት ፍርዲ ኣብፅሒዎ እዩ። እቶም ካልኦት መሻርክቲ ግና ብሰንኪ እኹል መርትዖ ዘይምርካቦም ካብ ሞት ድሒኖም ናብ ከቢድ ስራሕ ተፈሪድዎም እዩ። ኣብቲ እዋን እቲ ኣብ ሲድኒ ዝነበሩ እሱራት ኣዝዩ ዘስካሕክሕ ናብራ እዩ ነይርዎም። ንመዓልቲ 10 ሰዓታት ኣብ ፀሓይ ከቢድ ዕዮ ክሰርሑ ይግደዱ ጸኒሖም እዮም። ንእሽቶ ገበን እንተፈጺሞም ድማ ብወታደራት ክገረፉ ተገይሮም እዮም። ጆሴፍ ሳሙኤል ጸሊም ብምዃኑ ኣብቲ ዓሌታዊ ኣፈላላይ ዝነበረሉ ሕብረተሰብ ካብቶም ካልኦት ዝያዳ ግፍዒ በፅሖ ከም ዝነበረ ይግመት እዩ። እቲ ጆሴፍ ሳሙኤል ተሰቕለሉ መድረኽ ዘግለውስ ተባሂሉ ዝጽዋዕ ኮይኑ ዘብሪክ ፊልድ ዝተባህለ ቦታ ከም ዝኾነ ሕበር እዩ። ኣብቲ ግዘቲ ሰባት ክስቀሉ እንከለዉ ህዝቢ ተኣኪቡ ክርኢ ከም መዘናግዒ ይውሰድ ስለ ዝነበረ ካህናት እውን ኣብቲ ቦታ ተረኺቦም ነቶም እስራት ንንስሓ ይጽውዕዎም ጸኒሖም እዮም። ጆሴፍ ሳሙኤል ቅድሚ እቲ ገመድ ምብታኹ ነተብኡ ዝነበረ ካህን ኣነ ንጹሄ እዚ ደመይ ከምቶ ይተርፍን ኢሉ ተዛሪብዎ እዩ። እቲ ገመድ 3,000 ምብታኹ ነቶም ወታደራትን ፈረድትን ዓብ ራዕዲ ፈጢሩሎም እዩ። ምኽንያቱ ኣብቲ እዋን እቲ ከምዚ ዝኣመሰለ ፍጻመ ከም ናይ ኣምላኽ ተግሳጽ ተገይሩ ይርአ ስለ ዝነበረ እታ ኣመሓዳሪ ኪንግ ነቲ ናይ ሞት ፍርዲ እንተዘይቀይሮ ህዝባዊ ናዕቢ ክለዓል ከም ዝኽእል ፈሪሑ እዩ። እዚ ፍጻመ እዚ ንመጀመርታ ግዜ ኣብ ኣውስትራልያ ሓደ ሰብ 3,000 ካብ ሞት እንተድሒኑ ኣምላኽ ናጻ ስለ ዘውፅኦ ሰብ ክቐትሎ ይክእልን እዩ ዝብል ዘይወግዓዊ ኣምባሳደራዊ ልምዲ ክተሓዝ ተገይሩ እዩ። ኣብ መወዳእታ መበል 18 መጀመርታ መበል 19 ክፍለ ዘመን መንግስቲ ዓዲ እንግሊዝ ነቶም ኣብ ሃገሩ ዝነበሩ ኣብያተ ማእሰርቲ ብእስራት ስለ ዝመልኡን ገበን ስለ ዝበዝሐን ነቶም እስራት ናብ ተሽዑ ሓድሽ ተረኽበ ክፍለ ዓለም ኣውስትራልያ ብመርከብ ናይ ምስጓግ ውጥን ኣውፅኡ እዩ። እዚ ጉዕዞ እዚ ፔነል ትራንስፖርቴሽን ተባሂሉ ዝጽዋዕ ኮይኑ ካብ ዓዲ እንግሊዝ ተበጊስካ ክሳብ ሲድኒ ንምብጻሕ ካብ 4 ክሳብ 6 ዋርሕ ዝወስድ ኣዝዩ ሓደገኛን ዘስካሕክሕን ነዊሕ ጉዕዞ ባሕሪ ነይሩ እዩ። እቶም እሱራት ኣብ ትሕትታ መርከብ ኣብ ጸቢብን ጸለማትን ዝኾነ ክፍልታት ተሓይሮም ይጓዓዙ ጸኒሖም እዮም። እቲ ክፍሊ ብጣዕሚ ዝተጨባበጠ ስለ ዝነበረ ሓደ እሱር ንምንቅስቓስ እኳ ዝኸውን እኹል ቦታ ኣይነበሮን። ዝበዝሐ ግዜ ድማ እቶም እሱራት ብሰንሰለት ኣብ ኣእጋሮምን ኣእዳዎምን ተኣሲሮም ጸኒሖም እዮም። እቲ ኣየር ኣዝዩ ዝተበከለን ዝጨነወን ብምንባሩ ከምኡውን ጽሬቱ ዘይሓለወ መግብን ማይን ስለ ዝወሃቦም ከም ዓሶ፣ ታይፎይድ ከምኡውን ስከርቢ ዝኣመሰሉ ሕማማት ብቐሊሉ ክላባዕ ገይርዎ እዩ። ብዙሓት እሱራት ኣብቲ ጉዕዞም ከለዉ ብሰንኪ ሕማምን ጥሜትን ህይወቶም ይሓልፍ ጸኒሑ እዩ። ሬስኦም ድማ ብቐጥታ ናብ ባሕሪ ድርበ ጸኒሑ እዩ። እቶም ኣብታ መርከብ ዝነበሩ ሓለውቲ ወታደራት ንዝኾነ ቁሩብ ምንቅስቓስ ወይ እውን ዘይተኣዛዝነት ዘረኣየ እሱር ብኣዝዩ ጨካን ኣገባብ ይገርፍዎ ነይሮም እዮም። እተን መራኽብ ኣብ እተፈላለዩ ወደባት ንኣብነት ኣብ ኬፕታውን ደቡብ ኣፍሪቃ ንዕረፍቲ ደው ክብላ እንከለዋ ጥራይ እቲ ኣየር ናይ ምልውዋጥ ዕድል ይረኽቡ ጸኒሖም እዮም።
ጆሴፍ ሳሙኤል እውን ሓደ ካብቶም ኣብ ከምዚ ዝኣመሰለ መርከብ ተጻዒኖም ናብ ሲድኒ ዝመጹ እሱራት እዩ ነይሩ። እቲ ጉዕዞ ምስ ተወድአን እታ መርከብ ኣብ ሲድኒ ኮብ ምስ ዓረበትን እቶም እሱራት ብቐጥታ ናብቲ ከቢድ ስራሕን ዓጸቦን ዝመልኦ ናብራ ይኣትዉ ነይሮም እዮም። እዚ ናይ መራኸብ መጓዓዝያ ክሳብ 1868 ዓመተ ምህረት ዝቐጸለ ኮይኑ ብጠቕላላ ልዕሊ 160,000 እሱራት ካብ ብሪጣንያን ኣየርላንድን ናብ ኣውስትራልያ ተሰጒጎም እዮም። እዚ መስርሕ እዚ ንኣውስትራልያ ከም ሃገር ኣብ ምህናጽ ዓብ ግደ እኳ እንተነበሮ እቲ ታሪኽ ግና ብደምን ስቃይን እሱራት ተጻሕፈ ኮይኑ እዩ። ጆሴፍ ንነዊሕ ዓመታት ኣብ ኣውስትራልያ ከም እሱር ኮይኑ ኣብ ሕርሻ ክሰርሕ ጸኒሑ ድሕሪ ብዙሕ ዓመታት እቲ ካብ ሞት ብተኣምር ዝደሓነ ጆሴፍ ናጽነቱ ረኺቡ ናይ ገዛ ርእሱ ህይወት ክመርሕ ጀሚሩ እዩ። ኣብ መወዳእታ ህይወት ጆሴፍ ሳሙኤል ሓዳር መስሪቱ ደቂ ርዩ ብሰላም ኣብ መበል 96 ዓመቱ ከም ዝዓረፈ ይዝረብ እዩ። ይኹን እምበር ክሳብ ሎሚ እቲ ገመድ ከም ኢሉ 3 ግዜ ተበቲኹ ዝብል ምስጢር ንብዙሓት ተመራመርቲ ታሪኽን ስነ ፍልጠትን ከገርሞም ክነብር ናይ ግድን ኮይኑ እዩ። ላይክን ሸር ምባል ኣይትረስዑ ክብል ፈቱ።